ባጀት ጌርካ ተግባራዊ ብምቕያር የዕሪ በቲ ዝግባእ በቲ ግቡእ መንገዲ ማለት ኣውራጃውነት ኣብ ባይታ መንእሰያትካ ብስፖርት እዩ ቦታኻ ተመሓድር ከለኻ ማለት እዩ። ኣብዚ ቃልሲ እዚ ጠቕላላ ቦታ ይብሉን። ንሕና ዘለና ኤርትራ ተጎቢጣ ኣላ ኢና። ብኤርትራውያን ጓኖት ተጎቢጣ ኣላ ኤርትራ ኢና ንብል ዘለና። ብዛዕባ ኤርትራ እንድሕር ትዛረብ ኣለኻ፣ ኣብዚ ኩሉ ሃይማኖታዊ ኣሎ፣ ስለ ቦታ ክትህቦም ኣይግባኣካን። ነዚኣቶም ክብል ይደሊ ማለት እዩ። Thank you። ብጣዕሚ ጽቡቅ ገሊጽካዮ። ፊሊ ኸኣ the same እያ እታ ሕቶ። By the way፣ ወዲ ስዋሓ ወይ እዚ 17,000 ትሪኦ ኣለኻ ብናትካ፣ ብቐዳማይ እውን 50,000 ዝለኣኹልካ ጊፍት እዩ። ጊፍት ማለት እቲ ሳፖርት ማለት እዩ። ተረዲኻኒ? ንምትብባዕ ዝህቡኻ እዩ። ኣብዛ ኣብ ላዕሊ ዘላ 2,000 ሰብ ዘሎ እሱ እዩ ዝከታተለና ዘሎ ማለት እዩ። ንፊልም ከምኡ። በዚ ኣጋጣሚ ከዓ ንጋይሸይ ከምዚ ጌርኩም ምትብባዕ ስለ ዝሃብኩሞም ብጣዕሚ የመስግነኩም። ንኩልኩም ተምትብሉ ዘለኹም ማለት እዩ። ንስኹም ክተመስግንዎም ተደሊኹም ኣመስግንዎም። ኣነ ግን ብናይ ብሓቂ ኣመስግነኩም። Thank you። ንመተባብዒ እዚ ሕጂ ሓድሽ ስለ ዝኾንካ ገለ ብዚ ቲክቶክ ብኸምኡ ኢኻ ፍቕርኻ መግለጺ ፍቕሪ ማለት እዩ። ስምዒት ዝገልጾ። ያ፣ እዚኣ ኣላ። ካልእ ክቡራት ኣሕዋት፣ ነዛ ናተይ ዩቱብ ኣብ ላዕሊ ኣላትኩም፣ ክስታይ ጌርኩም ምጹ ኢኹም፣ ሳብስክራይብ ግበሩ ብትሕትና ማለት እዩ። ፊሊተይ፣ ንሳ እያ እታ ሕቶ ኣብ ከለኻ ማለት እዩ፣ ከም ንእሰይ ከም መንእሰይ ማለት እቲ ስምዒት ናይ ጸላኢ እዩ። እስኻ ኣውራጃዊ፣ እዚ ቃልሲ ናይ ኣውራጃ እዩ፣ እዚ ካብዚ መጺኻ፣ እዚ ባ ገለ ባ ገለ ዝበሃል ናይ ጸላኢ እዩ። ሕጂ ኣብቲ ቃልሲ እውን ሓደ ሓደ ሰባት ኣለዉ። እዚ ቃልሲ እዚ ካብዚ መጺሖም፣ ከምዚ ኮይኖም፣ ካብዚ ከባቢ ጥራይ ኮይኖም ገለ ዝልክዕዎ ማለት ተረዲእካ ኣሎ። ሕጂ ካብቲ ከባቢ ጥራይ እንተ ኮይኖም ሲ ከምኡ ስክፍታት ኣለካ፣ ኣብኡ መጺኻ ትቃለስ እዩ ዘለካ። ኣብኡ መጺኻ ሃያ ክሳዕ ክትገብር ኣለካ። ሕጂ ብሓፈሻ ከምቲ ኪሮስ ሓወይ ክብሎ ዝጸንሐ እውን ሕጊ እውን ስለ ዝኾነ ዘማእዝነና በትሪ ኩሉ ሕጊ እውን ስለ ዝኾነ ስለምንታይ ኢና ንሕና ከም መንእሰያት ሕጊ ክመርሓና ምዃኑ ኣሚንና ክንቃለስ ዘይግባኣና? ብኸምኡ ዓይነት ስምዒታት ዝተበላሸዉ ኣካላት ብዙሓት እዮም ማለት እዩ። ተረዲእካኒ? ይጸልወካ እዩ እቲ ስርዓት ማለት እዩ። ድሓር ኣብዚ ሃገር እዚ ዝተጠቀመ ዝረብሐ ኤርትራዊ ኣሎ ድዩ? ኣይናይ ረቢሑ እዩ? ኣይንቲ ኣውራጃ ወይ ኣይናይ ሕብረተሰብ ወይ ኣይናይ ሃይማኖት እዩ ረቢሑ? ኩሉ ደይኮነን ብሓባር ጭፍልቕ ዘሎ? ናትካ ትዕዝብቲ ወይ ስምዒት ርእይቶ እንታይ እዩ? ከም መንእሰይ ኮንካ ክትሪኣ ያ ቤላ፣ ጽብቕቲ ሕቶ፣ ደስ ትብል ሕቶ እያ። ብሓፈሻ እንታይ ይመስለካ? እዚ መመኽነይታ እንድዩ። ክገርመካ፣ ሰባት መመኽነይታ እዮም ዝደልዩ። እንድሕሪ ደኣ ነቲ ነገር ኣብ ሓቂ ክህልዉ ተዘይደልዮም፣ ፈሊጦም ንእሽተይ መመኽነይታ እዮም ዝደልዩልካ። እንድሕሪ ደኣ ሓደ ኣውራጃ እዩ ዝቃወም ዘሎ ትብል ተሊኻ፣ እሞ እስኻ ሰኒፍካ ኣለኻ። ሕማምካ ይነግረልካ ኣሎ፣ ጸገም ናይ ኣዴኻ ይነግረልካ ኣሎ፣ ዋጽዓ ናይ ሃገርካስ በይኑ ይነግረልካ ኣሎ። ስለምንታይ ዘይትስእ እስኻ እሞ? እንድሕሪ ደኣ ሓደ ኣውራጃ እንድሕሪ ደኣ ዝቃወሞ ተልዩ ነቲ ዝረግጸካ ዘሎ፣ ነቲ ዝድህኸካ ዘሎ ሲ ንስኻ እኳ ሰኒፍካ። Thank you በሎ። ንሱ ጸገም ኣዴኻ ነጊርልካ ኣሎ። ተገምጢልካስ ንስኻሲ መመኽነይታ ገርካ ካብ ትሃድምሲ የቐንየለይ። ጸገም ናይ ኣደይ ዝነገርካለይሲ ደኺመ ጸኒሐ። ሕጂ ግን ከርክበካ እየ ምሳኻ ኣለኹ ዝሓወይ መዓረይ። ንምንታይ ዘይትብል? እዚ ሓደ ኣውራጃ እዩ ዝቃወም ዘሎ እምበር፣ እዚ ናይ ቅንዕና ኣይኮነን። ናይ ቅንዕና እምበር ጸገምካ ክንዲ ዝነገረልካ thank you ክትብሎ ይግባእ። ስለዚ መመኽነይታ እዮም ዝደልዩ። እዚ መህደሚ እዩ። መህደሚ ፈሊጥካ ኣብ ሓቂ ክነብሩ ስለ ዘይደልዩ፣ በቃ፣ ሰብ ምዃን ስለ ዝገደፍዎ ሓንሳብ ነንእሽተይ መመኽነይታ እዩ ዝህድሞም ዘሎ። ነንእሽተይ። ንሕና ተጋሩ ኢና ኢልኩም ንሓንሳብ ይሃድሙ። ተረዲእኻኒ? እዚ እንታይ እዩ? ፈሊጦም እዮም እምበር ኤርትራዊ ምዃንካ ይፈልጡ እዮም። ዋ፣ እሞ ኪሮስ ንሕና ተጋሩ ኢና ካብ በለ ደኣ እሞ ትግራዋይ ማለት እዩ። ካብዚ ክንስሕብ ዝብሉ ሲ ይፈልጡኻ እንድዮም መታዕቢ። ስለዚ መመኽነይታ እዩ ዝደሊ ኣሎ። እዚ መመኽነይታ ዝደሊ ሰብ ከዓ ዋላ ጽቡቕ ተዛረብ፣ ጽቡቕ ተዛሪብካ ሓደር፣ መመኽነይታ ንእሽተይ እንዳገበረ እዩ ዝሃድም። ስለዚ ሃዳም ሰብ እውን ኣየድልን እዩ። ቅንዕና ዝደሊ ሰብ ነቲ ኩሉ ነገራትካ እንዳሸፋረመ ይቐርበካ። ስለዚ thank you ጥራይ እዮም ክበሃሉ ዝግብኦም። ሓደ ከባቢ እንድሕር ደኣ ዝቃወም ተልዩ thank you ነጊርኩምልና፣ ንሕና ግን ተጋጊና ነይርና፣ ነርኮኩም ኢና እዩ ዝበሃል። ቱባ ኣለኻ ዶ? ጠፊኡ መስለኒ። ዘረባ እዩ። ፊሊ ናይ ብሓቂ ብጣዕሚ ኩነታት ተረዲእካ እዩ። ደንጒኻ ኢኻ መፂኻና። ግን ከዓ ኣርኪብካ ኣለካ። ሕጂ እውን እዚታት ክትቅፅልዎ ኣለኩም። ወላ ኣብ ናይ ቱፓክ ጥራሕ ወላ ብኻ ሚድያ ሓይሊ ሚድያ ኣፅዋር ብዙሕ ነገራት ብሰንኪ ሚድያ ዝተቐየረ ሰብ ብዙሕ እዩ። ከምኡታት ዘረባታት ስለ ኣስተውዒልካ ዶ? እንታይ እዩ ዝብል ዘሎ? እንታይ እዩ ዝብል ዘሎ? ፍትሒ የድልየና ኣሎ በል ኣሎ። ዓድና ክንምለስ ንደሊ ኢና በል ኣሎ። ከምቲ ክትብሎ ዝፀናሕካ ኩሉ ዝደልዮ ንስኻስ ይብለልካ። ስለዚ ክትድግፎ ጥራሕ እዩ ዘለካ፣ ክትስዕቦ ጥራሕ እዩ ዘለካ፣ ክትክተሎ ጥራሕ እዩ ዘለካ እምበር መሳመሰ ክተቕርብ ኣይግባእን። ተባልነት እውን የብሉን። እንታይ ኢሉ ንሱ? ካብ ናትካ ሓሳባት ወፃኢ ኣለዎ ድዩ? የብሉን። እሞ እንታይ ደኣ ሖም ስለ ዝደለይዎ እሶ ኖ ከም ዝበሃል ጌጋ ኣመለኻኽታ እዩ። እዚ ክትብሎ ዝፀናሕኻ እቲ ሓቂ ንሱ እዩ። ኣንበሳ ክብለካ ደለ ማለት እዩ። ፅቡቅ እዩ ተረዲእካ ዘሎ ኩሉ ነገር። ከምኡ እንዳገበርኩም ኣብቲ ቲክቶክ ቀፃሊ ክትጉስጉሱ ሓሳባትኩም ክተካፍሉ ይግባእ ማለት እዩ። እቶም መሳቱኻ ኮንኩም ብጣዕሚ ፅቡቅ ኢኻ ዘለኻ። ያ፣ ቴንክ ዩ ኪረሰይ። ቱፓክ ኣይሰማዕኻና ፀኒሕካ ኣጋጣሚ ያ ክንገልፆ ፀኒሕና፣ ገሊፅናዮ ኢና። ኣጋጣሚ ምድጋም ፅቡቅ ኣይኮነን፣ ሓሊፍካ ካብ ግዜኻ እዩ። ዝኾነ ናብቲ ካልእ ሕቶኻ ከይድ። ሓረ ሓረ ፊሊ ሓወይ ኣለኻ። ፊሊ ብጣዕሚ እየ ዘድንቐካ፣ ኣተባብዕዎ። ክገርመካ ኪሮሰይ፣ ሕጂ ወፂኡ 2019 ወፂኡ ኣብ ኤርትራ ከይትግረም ማለት እዩ። ከምዚኦም ዝኣምሰሉ መንእሰያት ትርኢ ከለካ፣ ኣዝዮም በላሕቲ መንእሰያት ማለት እዩ። ኣብኡ ከለካ ኪሮስ ኩሉ ግዜ እዩ ስምዒቱ ዝገልፅ። ኣብዚ መንእሰይ ዘለዎ ፍቅሪ፣ እቲ መንእሰይ ፍቅሩ ገልፀሉ እዩ። ፊሊተይ፣ ከመይ ፀኒሕካ እዚ ቃልሲ እዚ ብርጌድ ንሓመዱ ክትርኢ ከለካ ከም መንእሰያት ከክንዳኻ ዝኾኑ ምእንቲ ህዝቦም ምእንቲ ሃገሮም ዋጋ ክኸፍሉ ክትርኢ ከለካስ how you feel ማለት ከመይ ስምዒትካ እስኪ? ብጣዕሚ ተስፋ ትገብር። በቃ ምሻሎ ተቐቢፅካያ ዝነበርካ ምሻሎ ትቐብፃ እንዲኻ። መጀመርታ ካብ ኤርትራ ክወፅእ ከሎ እኮ ነታ ዓዲ ይቐብፃ እኮ እዩ ሰብ። ተስፋ እኮ ኣቑሪፃቶ። ሓዳሩ ክገብር ኣይከኣለን፣ ኣብኡ ክነብር ኣይከኣለን፣ ኣብኡ ክድቅስ ኣይከኣለን። ዋላ እዛ ድቃስሲ ክድቅስ ስለ ዘይከኣለ እዩ ዝመፅእ። ስለዚ ኣብዚ ምስ መፃእኻሲ በቃ ናብታ ዓድኻ ዝመልሱኻ መንእሰያትስ ኣለዉ እባ፣ ኣቦታትስ ኣለዉ እባ። ነታ ዝተወለድናላ ዓዲሲ ናብኣ ሒዞምና ዝምለሱ፣ ካብዚ መዓሙቕ ስደትሲ ናብኡ ዝመልሱና ሰባት ኣለዉ እባ ኢልካስ ፍናን ትገብር። ሓጎስ ከዓ ስምዓካ ውሽጥኻ። ብጣዕሚ ፍናን እምበር ስምዓኒ። ነዚ ደላይ ፍትሒ ብፍላይ እቶም ነዊሕ ዓመታት ዝገበሩ ኣብዚ ማስቲ ሚድያ ነዊሕ ዝገበሩ ኣለዉ። እዚ ቲክቶክ ከይመፀ ከሎ ጀሚሮም ካልእ ካልእ ዝብሉ ዝነበሩ ሎሚ ኩሉ ሰብ ተሓዊስዎም ኣጆኻ ዝብሎም ኮመንት ዝፅሕፈሎም ኣጆኻ ሓወይ ናተይ ምሳኻ ኣለኹ ዝብሎም ሰብሲ ብጣዕሚ ሓጎስ ይስምዓኒ። ፃምኦም ከዓ ረኺቦም እዮም። ሕጂ ተስፋ ገይሩ እዩ። ኩሉ ስደተኛ ተስፋ ገይሩ እዩ። ዓዱ ዝምለሰሉ መገዲሲ ኣሎ፣ ባና ኣሎ፣ ይረአ ኣሎ። ተረዲእኻኒ? ሕጂ እንታይ ክብለካ ደልየ፣ ብፍላይ እቶም ዘበገስዎ ዓበይቲ ኣለዉ፣ ነዊሕ ግዜ ዝተቃወሙ፣ እዚኦም ደኣ ወያነ እንድዮም፣ እዚኦም ደኣ ካልእ እንድዮም እንዳበሉ ሰብ ዝንጽሎም ነበረ። ኣብ መርዕኦም፣ ኣብ ጥምቀቶም ዝሃድም ዝነበረ ሰብ ሎሚ ኖርማል እዩ ኮይኑ። ዋላ እቲ ተቃዋማይስ ይመጾም እዩ፣ እቲ ደጋፊ ዋላስ ይመጾም እዩ ኮይኑ። ናይ ቀረባ ኣዝማዱ ተኮይኖም ኣይፍንፍኖምን እዩ። ስለምንታይ? ቃልሶም ጽቡቕ ገይሮም ስለ ዘድምዑ፣ መን ምዃኖም ስለ ዘረጋገጹ ማለት እዩ። ስለዚ ብጣዕሚ ክብሪ ይግብኦም። ኣቦታት ተኮይኖም፣ ንኣሽቱ ተኮይኖም እውን ክብሪ ይግብኦም። ኩሉ ብሓፈሻ ኣጠቓላል ብጣዕሚ ነዚ ደላይ ፍትሒ ደስ እዩ ዝብለኒ። ኣነ ሕጉስ እየ ብእኡ፣ ዓብይ ተስፋ ከ ኣለኒ። ቴንክ ዩ ፍሊተይ። ኪሮሰይ ከ እንታይ ይስምዓካ ነዚኦም ክትርኢ ከለኻ፣ ነዞም ወለዶ እዚኦም ክትርኢ ከለኻስ እንታይ ይስምዓካ ውሽጥኻ? ስምዒትካ ግለጽ። ያ፣ ብጣዕሚ ሞራል ይስምዓካ ማለት እዩ። ፍረ ጻማኻ ትርኢ፣ ድሌት ካልኦት እውን ኮይኑ ክትሪኦ ከለኻ፣ እቲ ንስኻ ትብሎ ካልእ ሰብ እውን ክብሎ ክትርኢ ከለኻ፣ እቲ ትሓስቦ ካልእ ሰብ እውን ክሓስቦ፣ እቲ ትዛረቦ ካልእ ሰብ ክዛረቦ ክትርኢ ከለኻ ብጣዕሚ እዩ ፅቡቅ ዝስምዓካ፣ ድርዒ ይስምዓካ፣ ትበዝሕ ከም ዘለኻ ይስምዓካ ማለት እዩ። ትማሙቕ፣ ትደምቕ። ስለዚ ነዚ ዝኸይድ ዘሎ ማዕበል ክርኢ ከለና፣ እቲ ስምዒታት ናይ መንእሰያት ክሪኦ ከለኹ፣ ወላ ኣብ ከምዚ ኣብ ሶሻል ሚድያ ዝዛረቡ መንእሰያት ክርኢ ከለኹ፣ ደለይቲ ፍትሒ፣ ብጣዕሚ ፅቡቅ እዩ ዝስምዓኒ ማለት እዩ። ሞራል ይስምዓኒ፣ ተስፋ ይስምዓኒ። እቲ ንደልዮ ዘለና ሲ ክሓፅር እዩ ዝብል ስምዒት ይስምዓኒ ማለት እዩ። Thank you, thank you ኪሮሰይ። ፊሊ፣ ኣብዚ ሕጂ እዋንስ እንታይ እዮም ዝብሉኻ እዞም በራዩ? ንሕናሲ ይብሉኻ፣ ከምዚ ምሽ ኣለካ፣ ኣሕዋት እንዲና፣ ንመን ኢኻ ክትቀትል? ምስ መን ኢኻ ክትበኣስ? ገለ ብሉኻ ኣብ ስደት እናነበሩ ማለት እዩ። ንሶም ደቆም እንዳምሃሩ ኣብ ምዕቡል ዓለም ነቲ 32 ዓመት ደቁ ደቆም ክርኢ ዘይክእል ኣብ ውሽጢ ኤርትራ ኣብ ድፋዕ ዘሎ ርዲካ ኣሎ። ኣስመራ በፂሑ ክላጎፁ ገለ ክትርኢ ከለኻ፣ እዚ ሕጂ ስምዒት ብኻሶት ዝኣትዎም ዘሎ 32 ዓመት ሙሉእ ለሚንዎም እዩ። ናይ ሓባር ወፅዓ ኣለና፣ ሓቢርና ንቃለስ ንዑ ገለ ዝብል ነበረ ወለዶ እዩ ዝወለዶ እዚ ማለት እዩ። ይላጎፅሉ ድማ ነይሮም። ተረዲኻኒ? ሕጂ እንታይ ኢኻ ትብሎም ነዚኦም ፊልም? እዞም ሰባት እዚኦም ሲ ናይ ብሓቂ ኣሕዋት ዲና ምስዞም ሰባት እዚኦም ኣብ መስመር ኣብ ዕላማ ብዕላማ ማለት እዩ። ብደም ብስጋ ይሕዋትና፣ ዕላማና ግን በቃ ርክብ የብሉን፣ ዘራኽብ የብልናን። ኣነ ሪያሊቲ ክሓተካ፣ ምስ ሓውካ ስትበኣስ ዶ ምስ ሓውካ ዶ ይበኣስ ይብሉኻ? ምስ ሓውካ ዘይተባኣስካ ደኣ ምስ መን ክትበኣስ? ቱርካዊ ደኣ ኣበይ ዶ ረኺብካ እዩ? ኣበይ ዶ ሰላምካ ዘሪግዎ እዩ? ኣበይ ዶ ድቃስ ከሊእካ እዩ? እቲ ጓና በቃ እቲ ኣፍሊጡ ጓና እኮ ኣይቀርበካን እዩ። እንታይ መን ምዃንካ እውን እኮ ይፈልጥኒ። ሰብ ምዃንካ ጥራይ እዩ ዝፈልጥ። ብርሕቀት ከኣ ብማዕዶ ይፈልጠካ። ምስ ሓውካ ክትበኣስ ይብሉኻ። ምስ ሓውካ ትበኣስ ኢኻ፣ ግን ክትበኣሶ ከለኻ ክርድኣካ ይግብኦ። ክበኣሰካ ከሎ ከኣ ክርድኣካ ይግብኦ። ስለምንታይ ኢኻ ትበኣሶ ዘለኻሲ ክፈልጥ ኣለዎ። ስለዚ ምስ ሓውካ ትበኣስ ገለገለ እዚ ስኢሉ እንድዩ ከም ዝበልኩኻ ናይ ዓንተወይ ኪሮስ ትግራዋይ ኢሎምኻ ስምዒት ዘይፈጥር ከምዚ ዓይነት እዩ። ምስ ሓውካ ትበኣስ እምበር መን ድዩ ኣሰዲድካ? መን ድዩ ባሕርን ሳህርን ሰጊርካ ክትመጽእ ከም ዘለካ ገይርካ ደኣ? ጓና ድዩ? ዘይትፈልጦ ድዩ? ዘይወዲ ዓዲ ድዩ ሰጒጉካ? ስለዚ እንታይ ክብል ደልየ፣ ክትበኣሶም ከለኻሲ ሓዎም ምዃንካ ኣሚኖም እንታይ ኮንካ ኢኻ ትበኣሶም ዘለኻ ክርድኡኻ ይግባእ። ተረዲእኻኒ? ስለዚ ምስ ሓውካ ኢኻ ትበኣስ፣ ዋላ ቅልብ እንዶ ኣብ ህይወትኩም ምስ ቀራቢኻ ኢኻ ትበኣስ እምበር ምስ ትርሑቕ ዘሎ ዶ ኣበይ ክትራኸብ? ምስ ቀራቢኻ፣ ምስ መባልዕትኻ፣ ምስ መሳትይትኻ፣ ምስ መዳቕስትኻ ኢኻ ትበኣስ፣ ትጋራጮ ማለት እዩ። ስለዚ ምስ ኣሕዋትና ክንበኣስ ከዓ ንቡር እዩ፣ ግን ምስጢር ንበኣሶም ዘለና ክፈልጡልና ይግባእ። ስለምንታይ ኢና ንበኣሶም ዘለና? ስለምንታይ ኢና ንቋየቆም ዘለና? ክፈልጡልና ይግባእ እምበር ማዕዶ ዘሎ ሰብ ደኣ ኣበይ ኮንካ ክትረኽቦ? ተረዲእኻኒ? ስለዚ ቃልስናስ ንጽቡቕና እዩ፣ ተወጺዕና ኣለና። ንስኻትኩም እውን ኣብዚ መጺኹምስ ተወጺዕኹም ኢኹም። ስለምንታይ ግን ነቲ ዝወጻዕኩምስ ተገምጢልኩም ትፈትውዎ ኣለኹም ወይ ሰፖርት ትገብርዎ ኣለኹም? ዓቢድኩም ዲኹም? ተጸሊልኩም ዲኹም ኢና ንብሎም ዘለና። ብጥዕናኹምስ እምበር ከለኹም ዶ? ነቲ ዘባረረኩም ባሕርን ሰሃራን ሰጊርኩም ህይወት ከፊልኩም ዝመጻኹሞስ ተገምጢልኩም ንስኻትኩም ክተብልዎ ከለኹምስ ናይ ጥዕና ዲኹም ኮ ኢና ንብሎም ዘለና። ስለ ንፈትዎም ኮ ኢና። ስለ ንሓልየሎም ኮ ኢና። እሶም ኮ እቶም ኣሕዋትና፣ እቶም ዝበኣሱና ዘለዉ። ስለ ነፍቅሮምሲ ንምንታይ ኢኹም ብጥዕናኹም ኣለኹም ዲኹም ኮ ኢና ንብሎም ዘለና ማለት ኮ እዩ፣ ተተረዲኦምልና። ትማሊ ትማሊ እንድሕሪ ደኣ ብባሕሪ ብሰሃራን ገሩ ምሳኻ ዝመጸ ነቲ መንግስቲ ዘማርሮ ዝነበረ ኣብዚ ምስ መጸስ እንታይ ተረኸበ እዩ ዝድግፎ ዘሎ? ስለዚ ሲ እንታይ ኢኻ ኮንካ ኢና ንብሎ ዘለና እምበር እንታይ ግበረልና ደልና ኢና ነዚ ዝድግፍ ዘሎ? ስለዚ ክርድኡልና ይግባእ። ንሕና ሲ ንዕኦም እዩ እምበር ንሕና እውን እኮ ከምኦም ኮይና ኣብዚ ዘለና። ኣብ ዓድና ኣይኮናን ዘለና። ኣብዚ ከዓ ምስዞም ኣብዚ ሃገር ኢሎምና ዘለዉ ክንነብር ንኽእል ኢልና ስቕ ንበልና። ሰብ ጎጉዳይ ይግበር ኢልና። ንሕና ግን ስለ ንሓልየሎም፣ ስለ ስድራ ዘለዉ ናብቲ ዓዲ፣ ንባዕሎም እውን ስድራና ስለ ዝኾኑ ንምንታይ ትጋገዩ ኣለኹም ንብሎም ኣለና ማለት እዩ። ትባክ ሓወይ። ኣብኡ ከለኻ ሲ ንምንታይ ንዓኻ ሞር ክሳይ ዝብለካ ኣለኹ፣ ወዲ ስብሃ ኩሉ ግዜ እዩ ዝነግሮም፣ ተረዲእኻኒ? ኩሉ ግዜ ዝብሎም እዚ ትብሎ ዘለኻ ሓቂ ማለት እዩ። ግን ንስኻ እቲ ምስሊ ናይ ኤርትራ ርኢኻዮ ስለ ዝመጻኻ ሕጂ ናይ ህዝቢ ኤርትራ ካብኡ ምብጋስ ንእስ ካብኡ ስለ ዝኾንካ ድሓር እንታይ እዮም ዝብሉኻ? ናብ ስደት ተሰዲዶም ስደተኛታት ተጓሒፎም እዮም ዘለዉ፣ ተረዲእኻኒ? መንግስቲ ጥዑይ መንግስቲ ተትህልዎ መንግስትና እዮም ዝብሉ ዝመፅኦም። ጥዑይ መንግስቲ ተለካ ኣብ ዓድኻ ኢኻ ኮንካ ትድግፎ ንመንግስቲ። ሃገር ተላትካ ኣብ ሃገር ኮንካ ኢኻ ተገልግሎ ንሕብረተሰብካ። ኣብ ዓዲ ፍትሕን ሰላምን መፂኦም ግን ነብሶም ፈትዮም ማለት እዩ። ተረዲእካ ኣሎ? ንምንታይ ወፂኻ ተልካዮ ከዓ ነብሰይ ክኣሊ፣ ህይወተይ ክኣሊ። ግን ህይወቶም ይኣልዩ ኣለዉ። ተረዲእካኒ? እሱ ደኣ ኦኬ። እሞ እስኻ ህይወትካ ትኣሊ ተኾንካ ደኣ እቲ ብኤርትራ ዘሎ ህዝቢ ኸ? እቲ ሰራዊት ከ? እንድሕር ኢልካዮ ጉዳየይ ኣይኮነን እዩ ዝብለካ ዘሎ። ሕጂ እንታይ ክኾን ዝግብኦ ብልክዕ ፊሊ? እዚ ብሕፅር ዝበለ እዚ ዓመፅ እንዲ እዚ ስኢልካ በቃ ኣብዚ ኾንካ ንስኻ ኣብ ድፋዕ ዘሎ ሰብ ሳፖርት ትገብሮ ፈሊጥካ ልዕል ኣቢልካ ንባዕልኻ ቁሪ ይረኽበካ ጢት ኣይረኽበካ። እዚ ሕፅር ዝበለ መግለፂኡ ሲ ዓመፅ እኮ እዚ። ኣብዚ ኾንካስ ደወለለይ ክብለፀልካ ዝበሃል ዘረባ ትፈልጦ ዶ? ሰብ ኣብ ድፋዕ ኮይኑ እንዳተታኾሰልካ ኣብዚ ኾንካ እንድሕረ ደኣ ትደፍኦ ተሊኻ ሲ ትብለፀሉ እኮ ኢኻ ዘለኻ፣ ብህይወቱ እኮ ኢኻ ትፃወት ዘለኻ። ንስኻ ኣብ ማይ እንደ ኢቲኻዮ ጅግና ጅግና ተተፃወትካስ እንታይ ዓብሰሉ ንዑ? እስኻ ትቁሪ ትህረመሉ ዲኻ? እስኻ ነቲ ጥይት ትህረመሉ ዲኻ? ስለዚ እሳቶም እቶም ኣብ ውሽጢ ዓዲ ዘለዉ ነዞም ኣብዚ ኤውሮጳ ኮይኖም ሳፖርት ዝገብርዎም ፈሊጦም ተጋደልትና ዶ ካልእ ካልእ ዶ ካልእ ካልእ ዶ ዝብልዎም ይዕምፅዎም እዮም ዘለዉ። ምስኦም ጥራይ እኮ ምስ ሰኣሉ እምበር ኣብቲ ኲናት እኮ ይሳተፉን እዮም። ብዙሕ እኮ እዮም በቃ ኣብ በዓላት ኣብ በዓላት ክኸዱ ከለዉ ምስቶም ኣብኡ መሸክን ኣብ ድፋዕ ዝወፁ ምስኦም ይሰኣሉ። ኣብ ፖስት ይብልዋ በቃ ኣብቲ ናተን ፔጅ በቃ ሃገርና ከምዝላ ከምዝላ ንባዕሎም ኣብታ ቁሪ 2 ሰዓት ኣይገብሩን እዮም። ተረዲኻኒ? እዚ ብኣጃ ነገሩሲ ሕፅር ዝበለ ዓመፅ እዩ፣ በቃ ዕውር ዓመፅ እዩ። ተረዲኻኒ? ይዕምፁ እዮም ዘለዉ። ንባዕሎም ኣብ ኤውሮጳ ተቐሚጦምሲ ዋላ 6 ወርሒ ዘየብርይዎ ደኣ ነቲ ሰራዊት። እዚ ሲ ዋላ ሓደ ቆልዓ ክፈልጦ ዝኽእል ዓመፅ እዩ። ዓመፅ በቃ ብሕፅር ዝበለ ምዕማፅ ከዓ ብምንታይ እሞ ክገልፆ እየ? እንታይ ዓይነት ገይረ ከካብዶ ንዓመፅ ሲ? እንታይ ገይረ ከካብዶ እሞ? ዓመፅቲ እዮም እዚኦም። ፅባሕ እንታይ እዮም ክብሉ ፍትሒ ምስ መፀ? ፅባሕ ደኣ መሸም ክዕምፁና ክፍትኑ እንድዮም። ብዝኾነ ክሕፍሮም እዩ እኳ እምበር። እንታይ እሞ ከምኡ ኣመሎም እንዲ ኣመል ኣበይ ክተርፍ? ዓመፀኛ እኮ ዓመፀኛ እዩ። ሓንሳብ ኣትይዎ እዩ እቲ ሕማቕ መንፈስ። ተረዲእኻኒ? ፅባሕ ንግሆ እውን ተጠውዮም ከምቲ ዝበልኩኻ ብቐዳማይ ዘረባ ምድጋም ከይከውን ተጠውዮም ከምዚ ኔርና እባ ከምዚ ኔርና እባ ንስኻ ኢኻ ፓብሊክ ወፂኻ እምበር ብሚስጥር ካባኻ ንላዕሊ እየ ሰሪሐ ካባኻ ንላዕሊ እየ ብተዓፃፃፊ ከም ዝገብር ነይረ ኢሎም ፎክ ከውፁና ክፍትኑ እዮም። እዚኦም ዓመፀኛታት እዮም። ዋላ እዛ ኣብዛ ነምፅኣሲ ጋና ብስነ ስርዓት ብሕጊ እንድሕረ ደኣ እንዳሰነድና ተዘይከድና መን ይፀርፍ ነበረ? መን ዳውን ዝገብረና ነበረ? ነብሲ ወከፍ ነናብ ኣብ ከባቢና ዘሎ ሰብ ንፈልጥ ኢና። ኩላትና ከዓ ነብሲ ወከፍ መን መን ምዃኑ እንድሕር ተፈሊጥና ክንፃረ ኢና ማለት እዩ። ሸለልትነት ክንገብር የብልናን። ስለዚ እምበር ዋላ ብሕጂ እውን ሲ ፎክ ከውፁና ክፍትኑ እዮም። ርግፀኛ እብለካ ኣለኹ። ዓመፀኛ ዓመፀኛ እዩ ኩሉ ግዜ። እቲ ሰናይ ዝገብር ከዓ ሰናይ እዩ ዝገብር። ተንኮል ኣይንሓስብን ኢና ንሕና ከዓ። ኣብኡ ምስ ከድና በቃ ዋይ ህይወት ተቐይሩ ኢልና ንሕና ርግእ ኢና ንብል። ንሳቶም ግን ከይደቆሱ እዮም ክሓድሩ። ንሕና ክንድቅስ ከለና ከይደቆሱ ክሓድሩ እዮም መሸም ከጥፍኡና ማለት እዩ። ወይ ከዓ ብላዕሊ ኮይኖም ክረኣዩላ ነታ ሃገር ከም እንደገና ኣብታ ንሕና ዘምፃናያ ሃገር ማለት እዩ። Thank you። ብራ ኣንበሳ። ዮሴ፣ ቀጥል። ብጣዕሚ ከምዚኦም ክትርኢ ከለኻ ትሪኦም እዚኦም ፍረኻ። ያ፣ ያ። ናይ ብሓቂ፣ ናይ ብሓቂ። ከምኡ እዮም ንሳቶም። ዓማፂ ኩሉ ግዜ ዓማፂ እዩ፣ ኣይሓፍርን እዩ፣ ኣይስከፍን እዩ። ተገምጢሉ ኖርማል ክኾነልካ ኣይሕፍሩን እዩ። ሓስዩ፣ እንድሕር ተፈዲሑ፣ ከም ዝሓሰቦ እንድሕር ተፈሊጡ፣ ኣይሓፍርን። የለን እቲ ሂማኒቲ ዝበሃል፣ እቲ ሕልና ዝበሃል ኣብ ውሽጦም ስለ ዘየለ ኣየሸግሮም። ምናልባት ከምቲ ዝበልካዮም የሕዋት ከለኻ እሞ ከመይ ጌርካ ትባዳደል፣ ትቃተል፣ ድብል ከም መመሳመሲ ዘምፅዎ ጉዳይ ኣሎ። እወ ይሕዋት ኢና፣ ግን ከ ኣነ ክመውት፣ ኣነ ክፀንሕ እስኻ ሙት እንድሕር ትበሃል ኣለኻ ኸ፣ ክቐትለካ እንድሕር ይመፅእ ኣሎ ሓውኻ ኸ፣ ኣልሞት ባይ ገዳይ ዝበሃል ነገር ኣሎ። ሕጂ ንሕና ቀተልቲ ኣይኮንና። ወላ ንእግረ መንገድና ምስ ኣሕዋትና እንድሕር ተጋጭና ኣይገብርዎን እዮም። እዞም ሓሰውቲ፣ እዞም መህረፋት ኣይገብርዎን እዮም እምበር፣ በረኻ ምስ ወረድና እንተ ደኣ ወሪዶም እንተጨፍጭፍናዮም ነዚኦም ገበነኛታት ኣይኮናን፣ ቀተልቲ ኣይኮናን ንሕና። ኣልሞት ባይ ገዳይ ኢና ንበሃል። ኣልሞት ባይ ገዳይ ማለት ከዓኒ ነብሱ ዝከላኸል ዘሎ ሰብ ማለት። ስለዚ ኦፍኮርስ ወላ እኳ ይሕዋትና ይኹኑ እንተ ደኣ ክቐትሉና ደልዮም ግን ነብስና ክንከላኸል ባህርያዊ እዩ ማለት እዩ። እሱ እዮም ከዓ ዝገበሩ ዘለዉ። ህግደፍ ማለት እንዳጠፋእና ሱቕ በሉ እዩ ዝብለና ዘሎ። ሱቕ በሉ፣ ዋ ንጠፍእ እንዲና ዘለና፣ ሱቕ በሉ ይብልና ኣለዉ። ኣሕዋትና ከዓ ምስኡ ኮይኑ ንጥፋእ፣ ጥፍኡ ሱቕ በሉ፣ ክትጠፍኡ ኣለኩም ይብልና ኣለዉ። ኣይንጠፍእን ንብል ኣለና ከዓ ንሕና ማለት እዩ። ስለዚ ሓውካ ስለ ዝኾነ ክቐትለካ ኣለዎ፣ ክዕምፀካ ኣለዎ ማለት ኣይኮነን። እኳ ደኣ በንፃሩ ንሱ ይኸፍእ። እኳ ደኣ ሓወይ ክንሱስ ንዓይ ከምዚ ክገብረኒ ኢልካ መሊስካ እዩ ክትጭክን ዘለካ ናብ መሊስካ፣ ምሽ ሓወይ ኢልካ ክትገድፎ መሊስካ ትጭክነሉ። ምክንያቱ ሓውካ ክሓልፈልካ ተኽኢሉ፣ ክፈትወካ፣ ክሕግዘካ ኢኻ ትፅበዮ እምበር ክቐትለካ ክዕምፀካ ኣይትፅበዮን ኢኻ። ስለዚ ሓውካ ክዕምፀካ ከሎ መሊስካ ኢኻ ትሓርቕ፣ ትንድል፣ ተጥፍኦ ኻ፣ ክጠፍእ ጥራሕ እዩ ዘለዎ ዓማፂ ማለት እዩ። ስለዚ ኢና ክሳዕ ህይወት ክንከፍል ድልዋት ማለት እዩ፣ ነዚኣቶም ንምጥፋእ ከጥፍኡና ስለ ዝደልዩ ማለት እዩ። ቴንክ ዩ ኪሮሰይ፣ ቴንክ ዩ። ኣነ ብጣዕሚ ቃላት የብለይን ማለት ሲ ከምዚኦም መንእሰያት ተፍሪ ከለኻ ሲ ብውሽጠይ ዝስማዓኒ ነገር ተስፋ ገብር፣ ተረዲእካ ኣሎ። ብግቡእ ዝተረድኦም መንእሰያት እዮም። ከምዚ ንሶም ዝብልዎ ዘይኮነ ዝተወደኦን ዝተረድኦን ወለ ብጣዕሚ እዮም ዝንዕቅዎም። ኪድሎም እዮም ዝለኣኹ በዓል ፊሊ ርእዮም ኩሎም። ንፊሊ ተሪኻስ ኣብቲ ቃልሲ ዘሎ ኩሉ ግዜ መንእሰይ ሲ ለዋጢ እዩ ኩሉ ግዜ ኣብ ሓደ ሃገር ማለት እዩ። ርግፀኛ እየ ኣብ ኤርትራ ተንህሉ ነርና ኢሳያስ ክንዚ ዓመት ኣይምፀንሐን። ግን ኣዝዮም ተንኮለኛታት ክፉኣት ስለ ዝኾኑ ካብ ዓድና ጉሒፎምና ገለ ማለት እዩ። ከምኡ ይመስልዎ እምበር ኣብዚ መፂና እውን ዓለም ኣበይ በፂሓ ኣላስ ተማሂርና ኢና። ከመይ ብዙሕ ነገር ርኢና ኢና። ዴሞክራሲ እንታይ እዩ፣ ወዲ ሰብ ብሕጊ ከም ዝምራሕ ገለ ማለት እዩ። ሕጂ እዚ ሓደ ካብቲ ውፅኢት ናትካ እዩ፣ ፍረኻ እዩ ኢለ እየ ዝኣምን ኪሮሰይ። ቴንክ ዩ። ፀገም የለን። ከምቲ ዝበልካዮ እቲ ፕላኖም እንታይ እዩ ነይሩ? ነቲ ዝንብርከኽ ኣንበርኪኾም ነቲ ዝስደድ ክሰድድዎ፣ ኣብ ስደት ከዓ ስደት ንባዕሉ ነብሱ ዝኸኣለ ሓያል ስለ ዝኾነ ኣብዚ በቃ ነታ ንምንባር ጥራሕ እንዳተቃለስካ ክትነብር እዩ ነይሩ እቲ ፕሮግራሞም። ይኹን እምበር ፈሺሎም ማለት እዩ። ኣብ መወዳእታ ስዒርናዮም። ክንነብር ጥራሕ ኣይኮና ንደሊ ዘለና፣ ካብዚ ንበረኻ ክንከይድና ንብል ኣለና። ካብዚ ንላዕሊ ጅግንነት የለን። ጅግና እዩ ብርጌድ ንሓመዱ፣ ሰብኣይ እዩ ብርጌድ ንሓመዱ፣ ኣንበሳ እዩ ብርጌድ ንሓመዱ። ካብዚ ኤውሮጳ ካብዚ ንበረኻ ክኸይድ እየ ይብል ኣሎ። ኦረዲ ስርዓት ተሳዒሩ ኣሎ ማለት እዩ። ዕላምኡ ሽትኡ ኣይወቕዐን። ኤርትራ ክትድሕን እዩ፣ ነድሕን ኣለና፣ ህዝብና ክድሕን እዩ ማለት እዩ። ሶ ተሳዒሩ እዩ እቲ ስርዓት። ኣብ መወዳእታ ሰዓት 9 ኮይና ኣላ። 2 ሰዓት ተሪፍና ኣለና። ሕጂ ከዓ ካልእ ቴሌፎናት ኣለና ማለት እዩ። ፊሊ ሓወይ ንፍዑ ሓይሉ እንዳበልኩ ንሎማዓንቲ ኣብዚኣ ትኣኽለና። ይኹን እምበር ሚድያ ቀሊል ፅልዋ ስለ ዘይብሉ ሰባት እንዳምፃእኻ ቱፓክ ነኺስካ ሓዞ እዚ ጉዳይ እዚ፣ ዝተፈላለዩ ሰባት እንዳምፃእካ ዕድመ ግበር። ኣነ ከዓኒ ኩሉ ግዜ ኣለኹ፣ ኣብ ዝደለኻዮ ግዜ ፀዋዓኒ። ከምዚ እንዳገበርና ምስ ኣሕዋትና ናይ ሓባር ግዜ ክነሕልፍ ኢና። ቴንክ ዩ ኪሮሰይ፣ ስለ ኩሉ ነገር የመስግነካ። በዚ እዞም ደቅኻ፣ በዚ መንእሰይ፣ በዚ ኣብ ቃልሲ ዘሎ ሓፋሽ ብጣዕሚ ኢና ንፈትወካ። ግዜኻ ወፊኻ ከይነዓቃና ኩሉ ግዜ ኣብ ጎድንኹም ኣለኹ ኢልካ ስለ ተተባብዓናን ሞራል ትኾነናን ሞተር ናይዚ ቃልሲ ኢኻ እሞ ብትብዓት ጋልብ ኢኻ፣ ኣብ ጎንኻ ኣለና ማለት እዩ። የቐንየለይ። ፊሊተይ ከዓ ትብሎ ተለካ ንኪሮስ ክበካ ዕድል እሞ ሽዑ ንኪሮስ ክነፋንዎ ክንቅፅል ኢና ዝተረፈ ማለት እዩ። ያ ኣድናቆት እዩ ዘለኒ ኪሮስ፣ ብጣዕሚ እንድዒ ካብቲ ኣርት ወፂኻ በቃ እቲ ትሕትንኡ ረእዮ ማለት ምስ ዘይመዘንኡ፣ ንሕናሲ ቆልዑት ኢና፣ ክብሪ ሂቡ ንዓና ፍቅሩ ክገልፅ፣ ብፍላይ ንዓይ ክብሩ ክገልፀለይ ገለ ብጣዕሚ ካልኣት ዝገብርዎ ኣይኮኑን። እዚ ብጣዕሚ ኪሮስ ከዓ ክቡር ሰብ፣ ንሰብ እዩ ዘኽብር ኩሉ ግዜ ማለት እዩ። መን እዩ ብዘየገድስ ማለት እዩ። ንዓይ ኣይፈልጠንን እዩ፣ ሕጂ እየ ዝፈልጦ ዘለኹ። ተረዲእኻኒ? ሕጂ ዝፈልጠኒ ዘሎ፣ ኣነ እኳ ይፈልጦ ተፀናሕኹ። ስለዚ ክቡር ሰብ እዩ ኪሮስ ኣስፍሃ። ብሓፈሻ እንተገሊፀካ ክበላሸወኒ እዩ፣ ክፅየቐኒ እዩ። ስለዚ ተዘይገለፅኩኻ ክሓይሽ። ኪሮስ ሓወይ ብጣዕሚ ኢና ንፈትወካ። ቴንኪዩ ስለ ዝመፃኻ ብጣዕሚ እየ ዘመስግን ኪሮስ ሓወይ። ብጣዕሚ ቴንኪዩ፣ ቴንኪዩ፣ ክብረት ይሃበልና። ቴንኪዩ። ኣነ እውን ብልቢ የመስግን። ከምቲ ዝበልካዮ ሓንቲ ቃል እንድሕር ኣውፂእካ ክፈልጠካ ንዓይ ሽግር ዝበሃል ነገር የብለይን። ሰንሰር ኣለኒ፣ ሰንሰር ሰበይን ደይ ሰበይን ለባምን ደይ ለባምን ድፈሊ እግዚኣብሄር ዘቐመጠለይ ፍሉይ ፀጋ ኣለኒ። ቃል ክተውፅእ ከለካ ጥራሕ ኣታ ኬፍ ዘለዎ እዚ ቆልዓ ክንዲ ኣዲኡ ክፍተወካ እዩ ኢለ። ሽኮር፣ ኣንበሳ፣ ጅግና፣ ንፉዕ። ቀፅል። ቴንኪዩ ኪሮስ። I love you። ኣነ ፈትወካ፣ የኽብረካ ብጣዕሚ። ቴንኪዩ ኪሮስ፣ ብጣዕሚ ደስ ዝብል። ቴንኪዩ። ቴንኪዩ ኪሮሳ። ደርፊ ብሉ ኣለዉ ግን ግዜ የብሉን። ሃገረይ ኣስማዕና ብሉ ከለዉ ናይ መወዳእታ። እወ፣ እታ ሃገረይ ትብል ደርፊ ኣዝያ ገላፂት ስለ ዝኾነት፣ መፃኢት ናይ ኤርትራ ከዓ ስለ ዝኾነት፣ ኩሉ ግዜ መዝሙር ኢና ንሕዛ ንዓ ብሉ ከለዉ። ንኪሮስ ከዓ ፎሎ በልዎ፣ ኣተባብዕዎ ኣብ ዩቱብ ከይድኩም ክቡራት ኣሕዋተይ። ኣያና፣ ኣቦና፣ ኩሉ ነገር እዩ ማለት እዩ። ክብሪ ንሃቦ። ኣብ ኩሉ ዝገብሮ ከዓ ንደግፎ ማለት እዩ። ተረዲኹምኒ? ናትና ስራሕ እሱ እዩ። ኩሉ ህይወት ምእንቲ ኤርትራ፣ ምእንቲ ህዝቢ ኤርትራስ ዝቃለስ ዝውፊ ዘሎ ኣያናን ሓውናን እዩ እሞ we have to support him ክብል ደሊ። ቀፅል ኪሮስ። ክኸውን ጎጆ ከተፅልለይ፣ ክኸውን ማእሲ ተሳፍሕለይ፣ ክኸውን ድልድል ትሳገርለይ፣ ትዝምንዝዮ ህይወት ክትመርሕ። ይብል ኣለኹ ሰንሰለተ ቃለይ ይሐድስ ደጊመ፣ ሎሚ ሓሊበ ንፅባሕ ከስትየኪ ፀባ ርግኦ ብራሕ ህዝቢ ክጥራይ ህይወት እምበር ኣነስ ኣለኹ ብመስርሕ ሎሚ ይኹን ፅባሕ። ኣብ ዶባት ለበዋይ ከጽንዕ፣ ኣብ ማእከል መሬትኪ ከድምዕ፣ ብረትን ነዊትን ብማዕረ ክሓርስ ክትኩስ ክበራረ፣ ኤረይ ህይወትኪ ክሳብ ዘይማዕረ፣ ከም ፈረስ ደው ኢለ ክሓድር። ሃገረይ ሃገር ሓራዳት፣ ሃገረይ ሃገር ሰማእታት፣ ሃገረይ ሃገር ሕውነት፣ ሃገረይ ሃገር ጅግንነት፣ ኩንለይ ሰላም፣ ኩንለይ ገነት። እዛ መሬት፣ እዛ ዘውዲ፣ እዛ ሃገር፣ እዛ ዓድ፣ ወሰን ወሰን ክበብዋ፣ ኣብ ማእከላ ዕየይዋ። እንኩም ህይወት፣ እንኩም ገነት ኤደን ምስል ተሳኒኹም ዕየይዋ፣ ገነት ኤደን ምስል። እዛ ብሩር፣ እዛ ወርቂ፣ እዛ ቀንዲ፣ እዛ ሽማ ሰማይ ከይዓረገ፣ ዳንዴር ምድራ ከይተጸርገ፣ ከይትደክም ከይትሕለል፣ ወላ ሰዓብ ህይወት ኣብ ምኽላፉ መወዳእታ ከምኡ እንድዩ ሽደን ንጉስ። ሃገረይ ሃገር ሓላላት፣ ሃገረይ ሃገር ሰማእታት፣ ሃገረይ ሃገር ሕውነት፣ ሃገረይ ሃገር ጅግንነት፣ ኩንለይ ሰላም፣ ኩንለይ ገነት። እሞ ድማ ስለኺ እሞ፣ እሞ ክንዲ ክንዳኺ እሞ፣ እሞ ስለቲ ባሕሪ እሞ፣ እሞ ስለቲ ሕድሪ እሞ፣ ከመይ ዘይሓልፍ ከመይ ዘይብጆ ሃገር እንዲኺ ሓለፋ ሃገራት። ጠዋሪተይ ጠዋሪተይ ሃያብ ግራት። ፍቕርኺ እንድዩ ኣመና ከቢዱ፣ ወዮ ሕድረይ ሕድሪ ወሊዱ፣ ዓይነይ ሃገር የማዕዱ፣ ልበይ ሃገር ሰኒዱ፣ ኩለንትናይ ሃገር ሃገር ሃገር። ሃገር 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 ሃገር። ሕማም ኣለኒ ሕማም ሃገር፣ እናሻዕ ውሽጠይ ዝሳወር፣ ዝብለኒ ማዕረ ዑፍ ተወርወር፣ ቀጠልያ ክደን ወፈር፣ ዝብለኒ ተሸንከር፣ ኣበርቲዕኻ ዕየ ተመራመር፣ ዝብለኒ ደምካ ረሃጽካ ብቕዓትካ ኩለንትናኻ ውሂኑ ሓድነት ይፍጠር፣ ገለ ዝዝከር ነገር ግበረላ ነዛ ሃገር። ሕማም ኣለኒ ሕማም ሃገር፣ ሕውየት ቁጠባ መድሃኒቱ፣ ብልጽግና ሰላም ሕመረቱ፣ ሕማም ሃገር። ኣብ ቀጻሊ የራኽበና። Thank you. Thank you, thank you, thank you. ኣብ ቀጻሊ የራኽበና።